ሰላም ጥዕና ሃበለይ ክቡራት ተመልከትቲ፣ ንሰዓት ተዳለዉ ዜናታት ሒዝና መፂና ኣለና። ምስ ዜናታት ሰዓት ድማ ኣነ ኣብርሃም ፍስሃየ። ሰናይ ምክትታል። ቤት ምኽሪ ኣዲስ ኣበባ ስሩዕ ጉባኤኡ የሳልጥ ኣሎ። እቲ ጉባኤ እቲ ቤት ምኽሪ ቡዜና ኣልከድር ዛዕባታት እቲ ጉባኤ ገሊፀን። ብመሰረት እዚ ምፅዳቕ ቃለ ጉባኤ ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ዝህቦ መብርሂ ምድማፅ፣ ኣብ ዝተፈላለዩ ዛዕባታት ብምዝታይን ምፅዳቕ ሹመታትን ዝብሉ ዛዕባታት ከም ዝተቐመጥሉ ግልጋሎት ዜና ኢትዮጵያ ፀብፂቡ ኣሎ። ሓፈሻዊ ሆስፒታል ኩሓ ንልዕሊ 1000 ወገናት ነፃ ሕክምና ሞራ ዓይኒ ይህብ ከም ዘሎ ተገሊጹ። እቲ ሆስፒታል ምስ ሂማልያን ካትራክትን ዝተባህለ ዓለም ለኻዊ ገባሪ ሰናይ ብምትሕብባር እዩ ነቲ ሕክምና ዝህብ ዘሎ። ብመሰረት እዚ ካብ 10 ክሳብ 16 ሕዳር 2016 ዓመተ ምህረት ንልዕሊ 1000 ወገናት ሕማም ኮቨድን ሾረክን ሓዊሱ ነፃ ሕክምና ሕማም ሞራ ዓይንን ጸጉሪ ዓይንን ኣብ ምሃብ ከም ዝርከብ ካብ ማሕበራዊ ሚድያ ቢሮ ጥዕና ግዝያዊ ምምሕዳር ክልል ትግራይ ዝረኸብናዮ ሓበሬታ የርድእ። በደረቅ ዘተ ላዕለዎትን ማእኸለዎትን ክልል ኣምሓራ ርእሰ ምምሕዳር ኣረጋ ከበደ ኣብ ዝተረኸብሉ ባህር ዳር ሓዊሱ ኣብ ኣርባዕተ ማእኸላት እናተኻየደ ይርከብ። ምክትል ሓላፊት ቤት ጽሕፈት ውዳበ ብልጽግና ጨንፈር ክልል ኣምሓራ ወይዘሮ ገበያ ተስፋ ኣብ ክልል ኣምሓራ ብዝተፈጥረ ስእነት ሰላም ብዙሓት ከባብታት ኣብ ጸገም ምጽንሖም ገሊጸን። ምንቅስቓስ ዜጋታት ምግዳብን ምትእጓልን ስራሕቲ መሰረተ ልምዓትን ከም ዘጋጠመ እውን ኣመላኺተን እየን። ኣብቲ ክልል ዘላቒ ሰላም ንክዓስል ጽንዓትን ቆራጽነትን ዝተላበሰ መራሕን ሓይሊ ጸጥታን ክፍጠር ይግባእ እውን ኢለን። ቢሮ ጥዕና ትግራይ HIV ኤድስ ኣብ ትግራይ እናተጋፍሐ ስለ ዝርከብ ኩሉ ማሕበረሰብ እኹል ጥንቃቐ ክገብር ከም ዝግባእ ሓቢሩ። መሪሕነትና ኣብ ምክልኻል HIV ኤድስ ንረጋግጽ ብዝብል ዓለም ለኻዊ መዓልቲ ምክልኻል HIV ኤድስ ንመበል 35 ግዜ 22 ሕዳር 2016 ዓመተ ምህረት ግዝያዊ ምምሕዳር ትግራይ ኣብ ዝተቖጻጸረን ከባብታት ከም ዝኽበር 14 ሕዳር 2016 ዓመተ ምህረት ንጋዜጠኛታት ኣብ ዝሃቦ መግለጺ እዩ እቲ ቢሮ ነዚ ሓቢሩ ዘሎ። ሓላፊ ቢሮ ጥዕና ትግራይ ዶክተር ኣማኑኤል ሃይለ ከም ዝገለጽዎ፣ ቅድሚ ኲናት ኣብ ትግራይ 141 ማእኸላት መሐከሚ ሕሙማት፣ 260 ማእኸላት መሐከሚ ካብ ኣዶ ናብ ናጽላ ምትሕልላፍ HIV ኣብ ትግራይ ተጣይሸን ይሰርሓ ምንባረን ዝርግሐ ለበዳ ዘይኾነሉ ብርኪ በጺሑ ነይሩ ኢሉ። ይኹን እምበር፣ ድሕሪ እቲ ኣብ ትግራይ ዝተኻየደ ኲናት፣ ሕጽረት መመርመሪ ናውትን መድሓኒትን ብምግጣሙ፣ ተቓላዕነት ዘጋድዱ ወልፍታትን ድኽነትን ብምህላዎም፣ HIV ኤድስ እናተስፋሕፍሐ ከም ዝርከብ ኣረዲኦም። ቅድሚ እቲ ኲናት ኣብ ትግራይ ኣብ ሓደ ዓመት ካብ 800,000 ክሳብ 1 ሚልዮን ዝኸውን ሰብ ምርመራ HIV ኤድስ ይግበረሉ ነይሩ ዝበሉ ዶክተር ኣማኑኤል፣ ድሕሪ ስምምዕ ፕሪቶርያ ናብ ትግራይ ዝኣተወ መመርመሪ ዋላ እንተሃለወ፣ ምስ ዘሎ ሰፊሕ ጸገም ግና እኹል ከም ዘይኮነ እዮም ሓቢሮም። ነዚ ብምርዳእ መዳርግቲ ኣካላት ኣብ ምጽናዕን ዝጎደሉ ናውትን መድሓኒትን ኣብ ምምላእን ንኩሉ ሕብረተሰብ ሓዊሱ ክዋሳእ ዝግብኦ እንትኸውን፣ ኣብ መዳይ ጥንቃቐ እውን ኩሉ ክጥንቀቕ ዝግብኦ ዋላ እኳ እንተኾነ፣ ብፍላይ መናእሰይ ግና ዝያዳ ጥንቃቐ ክገብሩ ከም ዘለዎም ዶክተር ኣማኑኤል ምዒዶም። ወናኒ ኣውራ ከይዲ ስራሕ ኩለ መዳይ ስራሕቲ ምክልኻልን ምቁጽጻርን HIV ኤድስ ኣይተ ፍስሃ ብርሃነ ብወገኖም፣ በቲ ኣብ ትግራይ ዝተኻየደ ኲናት ብዙሓት ኣደታትን ኣሓትን ጥቕዓት በጺሕወን ኢሎም። ሕዚ ኣዴታትን ኣሓትን ኣብ ከባቢአን ናብ ዝርከብ ትካል ጥዕና ከይደን ክምርመራ፣ መናእሰይ HIV ኤድስ ሓደጋ ምዃኑ ብውነ ተረዲኦም ዓርሶም ክሕልውን ከም ዝግባእ እውን ኣተሓሳሲቦም። ተመልከቲ፣ ሕዚ ድማ ናብ ዝርዝር ዜና ኢና ክንሓልፍ። ብቀዳማይ ሚኒስትር ኣብይ ኣሕመድ ተመሪቑ ኣብ ዝተኸፈተሉ ዓለም ለኸ ኤክስፖ ማዕድን ኢነርጂን ትግራይ ሓዊሱ ብርክት ዝበላ ክልላት ኣብ በብከባቢአን ዝርከብ ሃፍቲ ማዕድን ሒዘን ምቕራበን ተሓቢሩሎም። ኣብ ክልል ትግራይ ዝርከብ ፋብሪካ እምነ በረድ ግራናይት ሰማያታ ወኪሎም ናብቲ ኤክስፖ ዝመፁ በዓል ሞያ ከም ዝገለፅዎ፣ ኣብ ከምዚ ዓይነት ምድላው ምስታፍ ኩለ መዳያዊ ረብሓ ከም ዘለዎ እዮም ገሊፆም። ሙሉ ብርሃን ግርማይ ዝርዝር ኣለዋ። ብቀዳማይ ሚኒስተር ዶክተር ኣብይ ኣሕመድ ተመሪቑ ኣብ ዝተኸፈተ ዓለም ለኸ ኤክስፖ መኣድንን ኢነርጂን ብርክት ዝበሉ ክልላት ኣብ ከባቢኦም ዝርከብ ሃብቲ መኣድን ብተወከልቶም ኣቢሎም ሒዞም ቀሪቦም እዮም። ካብቶም ሒዞም ዝቐረቡ ኣብ ክልል ትግራይ ዝርከብ ሰማይታ እምነ በረድን ግራናይትን ሓደ እዩ። ሰማይታ እምነ በረድ ኣብ ዓመት ልዕሊ 400 ስኩዌር ናይ ምምራት ዓቕሚ ዘለዎ ዓብዪ ትካል ከም ዝኾነ ነቲ ትካል ወኪሎም ዝቐረቡ ኣይተ ብርሃነ ገብረዋህድ ይገልጹ። ትካልና ዓብዪ ትካል እዩ። ብዓመት ካብ 400 ሜትር ስኩዌር ካብኡ ንላዕልን ምምራት ዝኽእል ዓቕሚ ዘለዎ ዘመናዊ ቴክኖሎጂ ዝተሓገዘ ዓብዪ ትካል እዩ። ንዕኡ ድማ ንምህርትታቱ ንምፍላጥ ኢና ኣብዚ ሒዝና መፂና ዘለና። ከምዚ ዓይነት ኤክስፖ ምድላው ዘይፍለጡ ንኽፍለጡ ኣብ ምግባርን ኣብ ዕዳጋ ድማ ተደላይነት ክህልዎም ኣብ ምግባር ዝለዓለ እጃም ከም ዘለዎ ኣይተ ብርሃነ ይገልጹ። ረብሓታቱ እንታይ እዩ? ከስተመራት ወይም ዓማዊል ዘይፈልጥዎም ምህርትታት ብከምዚ ዓይነት ኤክስፖ ክፋለጡና ኣብ ዕዳጋ ጽቡቕ ተደላይነት ክህልዎም ይገብር ማለት እዩ። ክልል ትግራይ ብመኣድን ሃብቲ ዝማዕበለት ከም ዝኾነት እውን ኣይተ ብርሃነ ወሲኾም ይገልጹ። ዓብዪ እዩ። ምኽንያቱ ትግራይ ዳርጋ መብዛሕትኡ መኣድን ዘለዎ መሬት እዩ ዘሎ። ስለዚ ዓብዪ ዝኾነ ናይ መኣድን ሪሶርስ ዘለዋ ዓዲ እያ። ኣብ መወዳእታ እውን ብምኽንያት ኩናት ሰማያታ እምነ በረድ ጉድኣት ከም ዝበጽሖ ብምግላጽ ናብቲ ዝነበሮ ንምምላስ ሓገዝ መንግስቲ ከም ዘድሊ ይገልጹ። ሰማያታ እምነ በረድ ብዝነበረ ጦርነት ምኽንያት ጉድኣት በጺሕዎ እዩ። ስለዚ ናብቲ ዝነበሮ ንምምላስ ናይ መንግስቲ ሓገዛት ረኺብና፣ ናይ ውሽጢ ዓዲ ኢምፖርት ዝኾኑ ግራናይታት ንምትራፍ ወይ ከዓ ናይ ዶላር ሽፋን ንምሃብ ዓብዪ ኣስተዋፅኦ ስለ ዘለዎ ናይ መንግስቲ ድጋፍ ተረኺብና ናብ ፕሮሰስ ኣቲና፣ ናይ ውሽጢ ዓዲ ምህርቲ ክጥቀሙ፣ ዓማዊላት ክጥቀሙ ኣብ ምግባር ዓብዪ ኣስተዋፅኦ ክንገብር ንኽእል ኢና ኢለ ይሓስብ። ሃገርና ኢትዮጵያ ናብ ዕቤት ካብ ዝወስድዋ ሓሙሽተ ቀንዲ ቀንዲ ሴክተራት ሕርሻ፣ ኢንዳስትሪ፣ ICT፣ ቱሪዝም፣ ናይ መወዳእታን እቲ ዋና ዝኾነ ማይኒንግ ከም ዝኾነ ቀዳማይ ሚኒስትር ኣብይ ኣሕመድ ኣብ መኽፈቲ እቲ ኤክስፖ ምግላጾም ይዝከር። ንምዕባለ ሓንቲ ሃገርን ህዝብን ኣፈላላይ ሓሳብ ኣገዳሲ ምዃኑ ተሓላቒ ሰብኣዊ መሰል ኣይተ ነጋሲ በየነ ገሊጾም። ዝሐሸን ንህዝቢ ዝረብሕን ሓሳብ መሚኻ ምውጻእ ከም ዝከኣል እውን ተቐማጢ ዋሽንግተን ዝኾኑ ኣይተ ነጋሲ እዮም ገሊጾም ዘለዉ። ኣይተ ነጋሲ ነዚ ዝበሉ ምስ ኢቲቪ ትግርኛ ብዝነበሮም ጻንሒት እዩ። ኣብርሃ ካሳ ኣዘራሪቦም ኣሎ። ጌታቸው ኣለሙ ድማ ከም ዝስዕብ ከቕርቦ እዩ። ሰብ ስሕተቱ ክኣምንን ኣብ ምንታይ ከባቢ ከም ዝተሰሓሓተ ፈልዩ ክፈልጥን ይግባእ ክብሉ ምስ ኢቲቪ ትግርኛ ጻንሒት ዝገበሩ ተሓላቒ ሰብኣዊ መሰል ኣይተ ነጋሲ በየነ ገሊጾም። መጀመርያ ስሕተትካ ክትኣምን ኣለካ። መጀመርያ እቲ ስሕተት ኣብዚ እናተሳሒትና ኣብዛ ተሳሕትናያ ኣላ ከይድገም እንታይ ክንገብር ኣለና ኢልካ ብቕንዕና። ተቐማጢ ዋሽንግተን ዝኾኑ ኣይተ ነጋሲ በየነ ብኲናት ህይወት ሰባት ኣብ ክንዲ ምስኣን ውላ ነዊሕ ግዘ ዝወሰደ ዘተ ተመራጺ ምዃኑ ኣረዲኦም። ዋላ ንምንታይ 3-4 ዓመት ካብዚ ኩላ ህይወት ካብ ንስእን ተነጋጊርካ ዋላ 2 ዓመት ይውሰድ 3 ዓመት ይውሰድ ዲስካሽን እናገበርካ ብዝተኻእለ መንገዲ ተቐራረበ እንካይ ሃባ እዩ። ዲስካሽን ትገብር ተለኻ ትብል ተለኻ ዊን ዊን ማለት ንስኻ ለትስዕር 50 እቲ ሓደ ሳይድ ለ50 ወይ 60 ይወስድ 40 ትወስድ ከም ኩነታቱ ከምዚ እዩ ዓለም ልንበር። ዘለኣለም ኣብ ጦርነት ጅግንነትስ ትግራዋይ በይኑ ጅግና ኮይኑ ኢልካ ሕዚ ስኢሉ ንልብና ታእሽሙ ክገብረና ይኽእል ይኾን፣ ግን ወዲ ሰብ ማንም ክውለድ ተሎ ጀግና ኮይኑ ዝውለድ ሰብ የለይ። ካብ ተፈጥሮ ግን ካብዚ ናብራ እዚ ዝነብር ወይ ግፍዒ እንድሕር ርእዩ ካብዚ ግፍዒ እዚ ዝርኢ በቃ ዋላ ተሞትኩ ይሕሸኒ ኢልካ ኢኻ ጀግና ትኾን ደሓረ ማለት እዩ። ደጋጊምካ ብዛዕባ ጸላኢ ምሕሳብን ምዝራብን ንባዕልኻ መሊሱ ከም ዝጎድእ ዝገለጹ ኣይተ ነጋሲ፣ ምስ ኩሉ ተረዳዲእኻ ምንባር ድማ ኣገዳሲ እዩ ኢሎም። ትግራዋይ ካብዚ ነገር ክወፅእ እንድሕር ደልዩ ዘረኝነት ደው ከብል ኣለዎ። ዘረኝነት ማለት በቃ ምግላል፣ ጸላእትና፣ ጸላእትና፣ ጸላእትና ልብል ቋንቋ ንባዕልና እዩ ሕማቕ። ዋላ ጸላኢ ኣለኒ ኢልካ እንድሕር ኩሉ ሻዕ ነፃ ኮይንካ ክትሓስብ፣ ነፃ ኮይንካ ክትንቀሳቐስ ኣይትኽእል እዩ። ስለዚ ኣብዚታት ሽኳ ኢትዮጵያውያንስ ኣፍሪካውያን፣ ሱዳን፣ ሶማሊ፣ ኩሉ ኣብ ከባቢና ዘለዉ ከም ሰባት እዮም፣ ጎረባብትና እዮም። ብቕንዕና ንሰላም ክንብል ክንፅዕር ኣለና። ምስ ኩሉ ተኣታቲርካ ምንባር እዩ ለድሊ። ኣብ ዝሓለፉ 27 ዓመታት ኣብ ትግራይ ፍሉይ ረብሓ ከም ዘይነበረ ዝገለጹ ኣይተ ነጋሲ፣ ብፍላይ እቲ ዲያስፖራ ዳግም ናብ ኲናት ንከይእቶ ክሰርሕ ከም ዘለዎ ጸዊዖም። ኣብዛ 27 ዓመት ኣብ ስልጣን ፌደራሊ ዓዲ ምስ ሓዙ እኮ ምንም ኣብ ትግራይ እንታይ እያ ተሰሪሓ ትበልካ፣ በቲ 27 ዓመት ዝተወሰኑ ውሑዳት ሃፍቲሞምሉ ክኾኑ ይኽእሉ እዮም። ገንዘቦም ኣብ ወፃኢ ደቆም ኣምሂሮም እዮም። ወደየ ሓላፊ እዩ እስቲ ሕዚ ኣብ ጦርነት ልሞተ። ስለዚ እቲ ሕብረተሰብ ክነቅሕ ኣለዎ እየ ልብል። ካብዚ ንክንወፅእ እቲ ዳያስፖራ ኣለ ምናልባት ካብዚ ድንጋፀ ወፂኡ ሕብረተሰብና ከመይ ጌርና ንሕግዞ፣ ካብ ድሕሪ ሕዚ ኸ ናብ ጦርነት ለይንኣተሉ መንገዲ ኸ ከመይ እዩ ኢሉ ሓሲቡ ተነጋጊሩ። ኣፈላላይ ሓሳብ ንምዕባለ ሓንቲ ሃገርን ህዝብን ኣገዳሲ ምዃኑ ዝገለጹ ኣይተ ነጋሲ፣ ብፍላይ ካብ ፈታውን ጸላእን ዝብል ኣመለኻኽታ ምውጻእ ከም ዘድሊ ጸሪሖም። ናይ ሓሳብ ኣፈላላይ ለለ ንዓዲ ልዕብስ እዩ። ሓሳብ ኣፈላላይ ተሃሊካ ሕዚ ናይ ህወሓት እኒኦ ወይ ድማ ተጋሩ እኒኦ፣ ግን ናይ ህወሓት ኣተሓሳስባ እንድሕር ለይተቐበልካ እስኻ ወይ ባንዳ ኢኻ። እቲ ናይ ፖለቲካ ኣካይዳና ለ ጸላኢ ፈታዊ እዩ። በቃ ወይ ምሳየ ኢኻ ናይ ሓሳብ ተለሒስካ ጸላእየ ኢኻ ዓይነት ጌርካ ምውሳድ እኒኦ። ካብዚ ለ ክንላቐቕ ኣለና። ነቲ ግዜያዊ ምምሕድዳር ምሕጋዝ ብሓሳባት ለ ክትሕግዝ ትኽእል። ሓሳብ እዩ እኮ እቲ ዋና። እቲ ዋና እታ መሲልካ ሃፍቲ ይኾነ። ሃፍቲ ለምፅኦ ብሓሳብ እዩ። ናይ ሓሳብ ብልፀት፣ ብሓሳብ በሊፅካ ትግነ ተለኻ እቲ ሃፍቲ ለ ክመፅእ ክእል እዩ። ተሰራርሓ ለ ክስተኻኸል ክእል እዩ። ናብ ነበሮ ለ ክልል ኣይምለሰሉ ምንም መንገዲ የለ። ግን መንገድኻ ብነፃነት፣ ሓደ ነቲ ሕብረተሰብ ነፃነት ክትህቦ ይግባእ እዩ። ካልኣይ ናይ ባዕልኻ ጥቕሚ፣ ስልጣን ምሓዝ ማለት ንህዝቢ ምግልጋል እዩ። ናይ ህዝቢ መገልገሊ ኢኻ እምበይ ካብቲ ህዝቢ ንስኻ ትግልገል ኣይኮንኻ። ተወዳዳሪ ወለዶ ኣብ ምፍጣር ክስራሕ ከም ዘለዎን በዚ ድማ ምዕቡል ቁጠባዊ ዓቕሚ ዘለዎ ማሕበረሰብ ምፍጣር ከም ዝከኣልን ተቐማጢ ዋሽንግተንን ተሓላቒ ሰብኣዊ መሰልን ኣይተ ነጋሲ በየነ ኣረዲኦም። ኢትዮጵያ ካብ ዘበነ ኣኽሱም ጀሚራ ብዘይካ ውሑዳት ዓማውቲ ወናኒት በሪ ባሕሪ ምንባራ ደራስን ፖለቲከኛን ኣስራት ኣብርሃም ገሊጾም። ኢትዮጵያ ኣብ እዋን ሽግግር መንግስቲ ኢህወዴግ በሪ ባሕሪ ምሳና ዝገለጹ ኣይተ ኣስራት፣ ኣብቲ እዋን ኢህወዴግ ዝተመረጸ መንግስቲ ብዘይምንባሩ ከምዚ ዓይነት ሃገራዊ ውሳነ ናይ ምውሳን ሓላፍነት ስራሕ ኣይነበሮን እውን ኢሎም። ኣይተ ኣስራት ነዚ ዝበሉ ምስ ኢቲቪ ትግርኛ መደብ ወራይና ኣብ ዝነበሮም ጻንሒት እዩ። ሕዚ እውን ኣብርሃ ካሳ ዘዘራርቦም እዩ። ጌታቸው ኣለሙ ከቕርቦ እዩ። ኣክሱማውነትን ባሕሪ በርን ዝተኣሳሰሩ ምዃኖም ደራስን ፖለቲከኛን ኣስራት ኣብርሃም ገሊጾም። ከኣገር በስተጀርባ እትብልን ካልኦት ብርክት ዝበሉ መጻሕፍትን ዝደረሱ ኣይተ ኣስራት ኣብርሃም ምስ ኢቲቪ ትግርኛ መደብ ውራይና ኣብ ዝነበሮም ጻንሒት ታሪኽ ኣክሱማውያንን ባሕሪ በሪን ዘይነጻጸሉ ምዃኖም ኣረዲኦም። ብታሪኽ እውን እናተነገረና ዝዓበየ ንሕና ኣክሱማውያን ኢና፣ ብፍላይ ሃም ተጋሩ። ስለዚ ኣክሱም ክትብል ተለኻ ኣዶሊስ ኣሎ። ኣክሱም ክትብል ተለኻ ባሕሪ በሪ፣ ባሕሪ ምውናን፣ መራኽብ፣ ዓለም ኣቀፋዊ ንግዲ ብመራኽብ ምኻድ፣ ኩሉ ዝግበረሉ ነበረ ኩነታት እዩ ነይሩ። ኢትዮጵያ ብዘይ ኣግባብን ኢፍትሓውነትን ባሕሪ በሪ ምሳኣና ዘዘኻኸሩ ኣይተ ኣስራት፣ ብምኽንያት እዚ ተለዓዒሎም ሃገር ብሰንኪ ስሑት ፖለቲካዊ ውሳነታት ዝሰኣነቶ ባሕሪ በሪ ኣሕሲብዎም ከኣገር በስተጀርባ እትብል ምስ ታሪኽ ባሕሪ በሪ ዝተኣሳሰረት መጽሓፍ ምጽሓፎም ኣዘኻኺሮም። ኣብቲ ናትና ዕድመ ኣጋጣሚ እቲ ናይ ባሕሪ መሰል ናይ ኢትዮጵያ ኣግባብ ዘይኮነ መንገዲ፣ ኢፍትሓዊ ብዘይኮነ መንገዲ ናይ ባሕሪ በሪ ስኢና ዝብል ስምዒት ስለ ዝነበረ ኣብቲ ሽዑ እዋን፣ ብፍላይ ምስ እዚ ምስ ኢትዮ ኤርትራ ውግእ ተታሒዙ ኣብ ባድመ ነበረ፣ ምስ ናይ ኣልጀርስ ዝኸድናሉ፣ ናብ ሄግ ዝኸድናሉ ኩነታት ተታሒዙ፣ እቶም መንግስቲ ዝኸዶም ዝነበረ መንገዲ ብኣጠቓላሊ ሃገራዊ ረብሓ ይኹን ብዘላቒ ናይዚ ከባቢ ሰላም ድሕንነት ዘሕልዎ ኣይኮኑን ካብ ዝብል ስምዒት እዩ እቲ መፅሓፍ ተፃሒፉ። ኣባል ኣመራርሓን መስራትን ውድብ ዓረና ምንባሮም ዝገለጹ ኣይተ ኣስራት፣ ኣብቲ እዋን ነቲ መጽሓፍ እንትጽሕፉ ዓረና እውን ከም ፓርቲ ቅዋም ወሲዱ ኣብ ምምላስ ዋንነት ባሕሪ በሪ ኢትዮጵያ ትኹረት ገይሩ ይሰርሕ ምንባሩ ገሊጾም። ኣብቲ እዋን እዚ መጽሓፍ እዚ ኣብ ዝሕተመሉ ግዜ ከዓ ዓረና ዝበሃል ውድብ እናጣየሽና ዝነበርናሉ እዋን ነይሩ። ዓረና ከዓ ካብ ዝሓዞም ሓደ መሰረታዊ ሕቶታት፣ ኢትዮጵያ ናይ ባሕሪ በሪ ናይ ምውናን መሰል ኣለዋ፣ ይግባኣ እዩ፣ እዚ ክትቃለሰሉ ኣለዋ ኢሉ ከም ፕሮግራም ሒዙ ስለ ዝነበረ፣ ኣነ ከዓ ኣብቲ ውድብ መስራታይ እና ኣባል ኣመራርሓ ስለ ዝነበርኩ፣ ያው ኣብቲ ሓሳብ መፅሓፍ ክፅሕፍ ክኢለ ማለት እዩ። መሰል ተጠቃምነትን ወናንነትን ባሕሪ በሪ ዝተፈላለዩ ምዃኖም ዝገለጹ ኣይተ ኣስራት፣ መሰል ተጠቃምነት ኣመልኪቱ ኣብ ኣህጉራውን ዓለም ለኻውን ሕግታት ዝተጻሓፉ ሕግታት ምህላዎም ኣረዲኦም። ናይ ባሕሪ በሪ ዘይብላ ዓዲ ናይ ባሕሪ በሪ ናይ ምጥቃም መሰል ካብ ጎረባብታ ክትረክብ ከም ዘለዋ ይድንግግ እዩ። ግን ሓንቲ ሃገር ብዝኾነ ምኽንያት ኣየገልግልን እንተኢላ፣ ዘለዋ ዶብ እንተዓፅያ፣ ናይ ፀጥታ ስግኣት ኣለኒ ኢላ ዶብ ተዓፅያ፣ ዘይግቡእ ዝኾነ ክፍሊት እንተሓቲታ፣ ብጣዕሚ እዚ ክሕግዘካ ዝኽእል ይኾና። ኢትዮጵያ ብዘይካ ውሑዳት ዓማውቲ ካብ ዘበነ ኣኽሱም ጀሚራ ንነዊሕ ዘበን ወናኒት ባሕሪ በሪ ምንባራ ኣይተ ኣስራት ኣረዲኦም። ኢትዮጵያ ከምቲ ዝፍለጥ፣ ካብዚ ናይ ኣኽሱም ዘመነ መንግስቲ ጀሚሩ ብዘላቕነት ኮንቲኒየስ ብዝኾነ መንገዲ ናይ መንግስቲ ዝነበረ ሃገር እያ ኢልና ኢና ንሓስብ። ዝተፈላለየ ስያሜ ክኾን ይኽእል እዩ። ኣኽሱማውያን ነይሮም፣ ድሕሪኡ ኣብሲንያ፣ ድሕሪኡ ኢትዮጵያ እናበለ ኣብዚ ሕዚ ዘሎ ብርኪ በፂሑ እዩ። ኣብዚ ነዊሕ መዋእል እዚ ብዘይተወሰኑ እዋናት ናይ ባሕሪ በሪ ከም ዝነበረ ይፍለጥ እዩ። ማለት ሽግግር መንግስቲ ኣብዚ ጉዳይ እዚ ናይ ምውሳን ሕጋዊ ማንዴት ኣይነበሮን። ብሓቂ ጽዋ ናብ ቁጥ ኮይና ኣብ ዘይነበረሉ ማንዴት እቲ ናይ ባሕሪ በሪ ንምልከት እውን ከም ኣጀንዳ ከይተላዕለ፣ ኤርትራ ክትግንጸል ብምኽኣላ ክልተ ወደብ ሒዛ ክትኸድ ኢላ እያ። ብዚ ምኽንያት ተመሊሳ ኢትዮጵያ ናይ ባሕሪ በሪ ዘይብላ ዓዲ ዝኾነትሉ ኩነታት ተፈጢሩ ማለት እዩ። ኢህኣዴግ ቅድሚ ብመረጻ ናብ ስልጣን ምምጽኡ ንኢትዮጵያ ባሕሪ በሪ ከም ዘስአናን ኣብቲ እዋን ድማ ኢህኣዴግ ዝተመረጸ መንግስቲ ብዘይምንባሩ ሃገራዊ ውሳነ ንምውሳን ሕጋውነት ከም ዘይብሉን ደራስን ፖለቲከኛን ኣስራት ኣብርሃም ገሊጾም። በዚ ድማ ኢትዮጵያ ወናኒት ባሕሪ በሪ እትኾነሉ ሕጋዊ መስርሕ ከም ዘለዋ ኣመላኺቶም። ዜና ዕዳጋ። ኣባል ጉጅለ ለኣኽቲ ነዳዲ ወይ እውን ኦፔክ ፕላስ ዝኾና ሃገራት ናይጄርያን ኣንጎላን እቲ ጉጅለ ዘቐመጦ ትልሚ ምንካይ ፍርያት ነዳዲ ተቓዊመን። እቲ ጉጅለ ንንግዲ ወጻኢ ዘፍርይኦ ብጽሒት ቀረብ ነዳዲ ንክውስኸለን እውን ሓቲተን እየን። ነዚ ስዒቡ ኣብ መንጎ ኣባል ሃገራት ዘጋጠመ ዘይምርድዳእ ኣብ ምንካይ ፍርያት ንምዝርራብ ዝሓዝዎ እዋን ንምንዋሕ ከም ዘገደዶም ኣርቲ ጸብጺቡሎም። ቅድም ክብል ዝተገብረ ምንካይ ፍርያት ነዳዲ ዋጋ ነዳዲ ንክኸብር ምግባሩ ተመላኺቱ። ካብ ዜና ወጻኢ ድማ ካሜሮን ሕማም ዓሶ ንምጥፋእ ትገብሮም ጻዕርታት ኣብ ዝለዓለ ብርኪ ዝበጽሐ እንትኸውን፣ ኣብ ቀረባ እዋን ድማ GSK ካብ ዝበሃል ፋርማሲቲካል ኩባንያ ብሪጣንያ ክትባት ዓሶ ክትቅበል ምኽኣላ ተገሊጹ። እዚ ድማ ነቲ ክትባት ብምቕባል ፈላሚት ኣፍሪካዊት ሃገር ይገብራ ተባሂሉ ኣሎ። ብብርኪ ዓለም ኣብ በብዓመቱ ልዕሊ 600,000 ሰባት ዝቐትል ብጣንቱ ዝመሓላለፍ ሕማም ዓሶ ንምውጋእ ወሳኒ ስጉምቲ ምውሳድ ከም ዘድሊ ተሓቢሩ። ብመሰረት ውድብ ጥዕና ዓለም ኣብ ኣፍሪካ ቀተልቲ ካብ ዝኾኑ ሕማማት ሓደ ዝኾነ ሕማም ዓሶ ከባቢ ፍርቂ ሚልዮን ዝኾኑ ዕድሚኦም ትሕቲ 5 ዓመት ዝኾኑ ህፃናት ከም ዝቐትል እዩ ተሓቢሩ ዘሎ። ሚኒስትር ሓለዋ ጥዕና ካሜሮን ማናውዳ ማላቺ ከም ዝገለጽዎ፣ እቶም ፈላሞት ክትባታት ኣብታ ሃገር ካብ ዝርከቡ 230 ትካላት ጥዕና ነቶም 42 ከም ዝከፋፈል ምዝራቦም ኒያራ ሜትሪክስ ጸብጺቡ። ክቡራት ተመልከትቲ፣ ሕዚ ድማ ዜና ስፖርት ተኸታቲልና ንመለስ። ሰላም፣ ከመይ ዝጸንሑ ክቡራት ተመልከትቲ? ዜናታት ስፖርት ይቕጽሉ። ብምቕራብ ፍጹም ካሳ ምሳኹም ክጸንሕ እየ። ሎሚ ኣብ ከተማ መቐለ ኣብ ዝተኻየደ መበል 19 ማራቶን ሪሌ ኢትዮጵያ ጋንታ ባንክ ንግዲ ኢትዮጵያ ተዓዊታ። ኣብቲ ንሕንሕ ካብ 14 ጋንታታት ዝተኣኻኸቡ 84 ኣትሌታት ዝተወዳደሩ እንትኾኑ፣ ሕድሕድ ጋንታታት ድማ ሰለስተ ደቂ ኣንስትዮን ሰለስተ ደቂ ተባዕትዮን ብድምር ሽዱሽተ ኣትሌታት ኣሳቲፈን እየን። ካብ ፈላማይ ዙርያ ጀሚሩ ክመርሑ ዝጸንሑ ኣትሌታት ባንክ ንግዲ ብመሪሕነት እነ ታደሰ ታከለ ብቐዳምነት ተዓዊቶም ኣለዉ። በዚ ድማ ተሸለምቲ ጽዋዕን ወርቂ ሜዳልን ኮይኖም እዮም። ንጽገ ገብረ ሰላማ ዝሓዘት ኢትዮ ኤሌክትሪክ ካልኣይቲ ብምዃን ሜዳል ብሩር እንትትዕወት፣ ሰለሞን ባረጋን ሰንበሬ ተፈሪን ዘካተተት ፌደራል ማረሚያ ቤቶች ሜዳልያ ነሓስ ወሲዳ ኣላ። እቲ ሽልማት ብምክትል ርእሰ ምምሕዳር ግዝያዊ መንግስቲ ክልል ትግራይ ሌተናል ጀነራል ጻድቃን ገብረትንሳኤ፣ ሚኒስትር ዴኤታ ሚኒስተር ባህልን ስፖርትን ፌደራል መስፍን ቸርነትን ፕሬዚደንት ፌዴሬሽን ኣትሌቲክስ ኢትዮጵያ ሓጋዚት ኮሚሽነር ደራርቱ ቱሉን ተዋሂቡሎም። ከም ጸብጻብ ሪፖርተርና ነዋይ ይመር። ትማሊ ኣብ ዝጀመረ መበል 12 ቡንደስሊጋ ጀርመን ባየር ሙኒክ ካብ ሜዳ ወጻኢ ንኮሎኝ 1-0 ረቲዓ። ኣብዚ ጸወታ እንኮ ሽቶ ዘመዝገበ እንግሊዛዊ ሃሪ ኬን እንትኸውን፣ እዚ ተጻዋቲ ብሓፈሻ ናብ